سلام እግዚአብሔር ምሳኹም ይኹን ሓዋተይ خزي تايدي كلكم دلي أنا مالتي دحر مجداليس ولا مجمرة منفسوي تنورن بي طبعا بقى ترد أن النجار يكفلكم دلي እግዚአብሔር مالتي أبزي لكنبر الفقدنا بزح توازحو لكن أمسكنو كاو تعيرهم غيرهم بلعية سلام مثالي ويكون سلال اللوي نجارجن ጦርነት ሙቱ ደምኩም ተፋሰሱ በሓደጋ ሙቱ በቃ ብዙሕ ነገራት ወላ ሕማም ተሪና ይሲ ካቤል መጸዲ ቅድም ከዝዶ ኣብ ሃምዛ ዓይነት ሕማም ልብል ደንየ ካቤል መጸዲ በዓለም ዘምና ጥልቂ መንፈስ እንድዮም ኩሉ ዓይነት መዛሕቲ ሕማምስ በዓለም የፈርክዎ ይብትንዎ ካውን ሕና ንሓምን መድሓኒት ይውና እቲ መድሓኒት እንደገና ልክ ኣዲክ ልክ ንኾን ነዊሕ ግዜስ ብኡልክ ንጥቀም ኣብ ልዕሊኡ እንደገና እሱ የዳኽመና كل ነገር ተሪናዮ ማለት ዋላ ዝና ህፃናት ክትባት ጀሚሩ ማለት እዩ ከዚህ ተንብዎ ትኽእል ኢኹም afte መጽሓፍቲ ወይ እንደገና ኣብ ዩቲዩብ ኣቲኹም ሓደ ሓደ ሓወትና ሰርሕዎን እና ተሓቅ ትሪእዎ ተሰምዕዎስ ትኽእሉ ኢኹም ከዚህ እንድሕር ጦርነት ለይፈቲ ኮይኑ እግዚአብሔር ንሕና ኣብ ለይ መዓልትና ክንመውት እንድሕር ለይደሊ ኮይኑ እግዚአብሔር እዚ ጦርነት እዚ ክላሽ እቲ ዱረንዶ በቃ ሁሉ ነገር ለወድ ሰብ ከጥፍእ ልኽእል ነገር መሳርሕታት ሁሉ ናመን ይኾን ሎ ማለት እዩ ና ሰይጣን ይኾን ሎ እዚ እቶም ኣጥፊኦም ለወድኦ መላእክት ናቶም ተኸተልቲ ቶም ጥልቅ መንፈስ ልኸተሉ ማለት እዩ እቲ ጥበብ ሂቦም ሞዶ እምበይ ምንም ነገር ኣብዝስ በቃ ንሕና ንወርታናስ በቃ ብዛብ ያለላ ተፈጥሮ እግዚአብሔር በቃ ለሃበናስ ሳያ ነይራ ነገር ግን ዚኣቶም ለፍት መሬት ምስ ተደብረይ ማለት እዩ ክላአና ክዋሃብ ለይ ግቦ ለወድሰ ክዋሃብ ለይ ግቦ ጥበብ ሂቦም ዝኹላ ቀንሮ የለና ኒውክሌር ይኹን ቦምቢ ይኹን ኢቭን በቃ ቴክኖሎጂታት መዛሕትኡ ተሪኻየስ ተሪኽ መዛሕትኡ ቴክኖሎጂታት ተሪኽሞስ በቃ ሁሉ ነገርስ ካኣቶም ይመፀይ ስለዚህ እንድሕር እዚ ምዃኑ ፈሊጥና ጦርነት ደም ምፍሳስ በዓሉ በዓልኻ ምሕራድ ንሰብ እንትን ደም ምፍሳስ ታይኾን ሎ ግብሪ ለሰይጣን እዩ ምክንያቱ ግብሪ እግዚአብሔር በምንም ተአምር ዝገብር ለይ አይብሊ ተአስራት በኩራታት በቃ በትናቱ ስርዓት ልክ ትኸድ ለካሙ ይልደሊ ሰይጣን ግን ታዩ ደም ብጣዕሚ ይልደሊ እንድሕር ሃምዙ ምዃኑ ፈሊጥናሲ ደም ግብሪ ምዃኑስ ንምንታይ ኢና ሞ ደምና ናፍስስ ለና ከምዚ ከማይ ሕር ጉዳእተይ ድሕር ኩሉ ነገር ተረዲእኒ እኒኦሞ ፃ ኩሉ ቦታስ ሞባይል ኒኤ ኣብ ዩቲዩብ እተው ኣነ ሊንክታት ተደሊኹም ባዕለይ ክልእኸልኩም እየ ና መጽሐፌ ነክለ በኦዲዮ ነዩ ኣቲኹም ሰምዕዎ ትኽእሉ ኢኹም ካቱም ለሲ እስኪ ብደንቢ አንብብዎሞ ታይ ትርድኡ ዝደምዝሲ ልመን ይልግበርሎ ትብሉ ምክንያቱ ዝደምዝሲ ለሰይጣንና ለሰይጣን እዩ ምንም ይኾን ምንም ማለት እዩ ዋላ ተሪኽሞሲ እትንዋገአሉ ወርሓት ኩሉ ነገር ኣስተውዕልዎ እስኪ ልመን ይመስለኩም ስለዚህ حواتي أنا لبل مالتي حمت እግዚአብሔር ፈጠረና ሁላትና ሰላም ኮይነና ጸሎት ላጸለና ላጾምና ላሰገድና ምስ ሁሉ ዓለም ለሎሲ ሰላም ተንፈጥር ሱይና እግዚአብሔር ኣብዚ ሰዓት እንደገና ጥራይ በፊዚካል ይሆንና ይዋጋ ኣለና መንፈስለስ ላተዋጋና ኢና ምክንያቱ ብጣዕሚ በቃ ፈተና ኢና ነናውዶ ለአና ልኮጡ ለአና ለፍትናቶም ጥልቅ መንፈስ ልከእቲስ ብዙሕ ነገራት ይንያ لولو يجور سلام كل نجر تصفافي حنيه مالتي ساتهم هم مسل الدليوة نحنا እግዚአብሔር سي يلي بقى يلي إننا لك نأمن كوناتهم تراي لك نأمن نسيطان إمنت لك نأمن تراي الهون لنا اسكي حسابها ولو سب نخون كريستيان نخون